ሓባይ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ኣምፂኤልኩም ነይረ፣ እዚ staatliche Corona-Hilfe ዝተዋሃበ፣ እቲኦም ሰባት ኣብ ግዜ ኮሮና ናቶም ትካል ዘለዎም ወይ selbstständig ዝኾኑ፣ ሓገዝ ዝተዋሃቡ ኣብ ግዜ ኮሮና ክመልስዎ ኣለዉ ይበሃል ኣሎ ኢለ ኣምፂኤልኩም ነይረ። እዚ ከዓኒ ኣብ ግዜ ሓጋይ እዩ ነይሩ። እቲ ደብዳቤ ወይ ኢሜይል ወይ ብኤልስታ ሰዲዶሞ፣ ኩሉ ፈትሽዎ። ምናልባት እቲ ግዜ ከይሓልፈኩም ኢለ፣ በርከ ውሱን ግዜ እዩ ዘለካ እግባይ ክትብል፣ Widerspruch einlegen ክትገብር ማለት እዩ። ስለዚ እዚ ከዓኒ ኣገዳሲ እዩ ነቲኦም ከምኡ ሽግር ዘለኩም። ኣብ ከምኡ ጉዳይ እንድሕር ኣለኩም ከዓኒ እንታይ እዩ ትመሰልኩም፣ እንታይ ክንተገበርኩም ይሓይሽ ዝብል ኣኼባ ኣሎ ምስ ሓንቲ ጠበቓ። ሶ ኣብዚ ጠበቓ ትገብሮ ኣኼባ ከዓኒ፣ ተካይዶ ኣኼባ ኣብኡ ክትምዝገቡ ትኽእሉ ኢኹም። ብነፃ እዩ እቲ ክትምዝገቡሉ ትኽእሉ። ሶሪ። እንታይ እያ ትበሃል እቲ ኣኼባ? Corona-Soforthilfen, Rückzahlung und was jetzt? እንታይ ኸ እንተገበርና ይሓይሽ እያ ትብል እቲ ኣኼባ ማለት እዩ። ኣብኡ እንታይ እንታይ እዮም ዘረድኡኹም፣ እንታይ እንተገበርካ ይሓይሽ ኣብቲ ናትካ ጉዳይ፣ እንታይ እንታይ መሰል ኣለካ፣ እንድሕር ክትከፍሎ ኣለካ ኸኒ ብሓንሳብ ዲኻ ኩሉ ክትከፍሎ ዘለካ፣ እንታይ ኣገባብ ኣሎ? ብርኪ 5,000 እዩ። እንድሕር እቲ 5,000 ከዓ ንኻልእ መዲብካዮ ነርካ፣ ናትካ ቢዝነስ ዘለካ ሰብ እንድሕር ኮንካ ከዓኒ ምናልባት ያ ጸገም ክኾነካ ክእል እዩ። ብርኪ ሃንደበት ስለ ዝኾነ ምለስዎ ዝብሉ ዘለዉ። ድማ ከዓኒ እንድሕር እግባይ ትብል ኮንካ ከዓኒ ከመይ ጌርካ ኢኻ እቲ እግባይ ትጽሕፎ? እንታይ ኣመኽኒኻ ኢኻ? እንታይ ዓይነት ምኽንያት እዩ ዝሰርሕ? እንታይ ከ ክትጥንቀቕ ኣለካ? እንታይ ከ ክትገብር የብልካን? ማለት ስኒ ንዓኻ ሓጋዚ ዝኾነን ወይ ጎዳእን ዝኾነ ከዓ ነጥብታት ኣብቲ እግባይ ትገብረሉ ግዜ ኣብኡ ብሓፈሻዊ ክረድኡኹም እዮም። እንድሕር ዝያዳ ሓበሬታ ኣድልዩካ ከዓኒ ምስኦም ትረዳዳእ ማለት እዩ። ከምዚ ዝበልክኹም ሓደ ኦፊስ ናይ ጠበቓ እዮም። እዚ ኣኼባ እዚ ብነፃ እዩ። ደሓር ግን ካብኡ ወፃኢ ሓበሬታ ወይ ሓገዝ እንድሕር ኣድልዩካ፣ ብዝያዳ ምስኦም ክትራኸብ ትኽእል ኢኻ ማለት እዩ። እዚ ከዓ ብዙም እዩ፣ ኣብ ዙም እዩ እቲ ኣኼባ። እቲ ኣኼባ ዕለት 23 ወርሒ 9 ማለት እዩ። ሰዓት 4 ክሳብ ሰዓት 5 ቤርሊን ታይም፣ ኣብ ዙም። በዚኣ ሊንክ እዚኣ ትምዝገብ። ኣብኡ ከዓኒ ዝያዳ ሓበሬታ ትረክብ። ኤንድ ተስፋ ይገብር ክሕግዘኩም። ኣብዚ ሕብረተሰብና ኣይፈልጥን እየ ክንደይ ሰባት እዩ ከምዚ ሓበሬታ ዘድልዮም፣ ግን ኣገዳሲ ስለ ዝኾነ ውሑዳት እዮም ዝኾኑ። ኣገዳሲ ግን ስለ ዝኾነ ከዓኒ ኣብዚ የምጻልኩም ኣለኹ። እንተኽኢልኩም ከዓ ኩላትኩም ሰብ እንድሕር ኣለኩም፣ ሬስቶራንት ዘለዎ ድዩ ወይ ዝኾነ ትካል ዘለዎ፣ ሳምታይምስ ከማን ኢቭን እዚኦም ምትርጓም ዝሰርሑ ከማን ከምኡ ተዋሂቦም እዮም። ዝሓተተ ተዋሂቡ እዩ። እቲ መጀመርያ ክትሓትት ከለኻ ዳርጋ ብዙሕ ኣይፍትሹን እዮም ነይሮም። ብብዝሒ ሰብ ስለ ትካላት ዝጽሕፈሎም ዝነበረ ኢሎም ከዓኒ እዮም፣ ደሓን ሕጂ ዝሓተተና ክንሰደሉ ኢና። ደሓር ግን ቀስ ኢልና ተረጋጊእና ክንፍትሾ ኢና። ግዜ ኣይነበረን ኣብቲ ግዜ እቲ፣ ብህጹጽ ስለ ዝኾነ እቲ ሓገዝ ዝነበረ፣ በብሓደ ክፍትሽዎ ኣይከኣሉን። ብኸምኡ ምኽንያት ከዓኒ ነብሲ ወከፍ ዝሓተቶም ሂቦሞ ማለት እዩ፣ ብዘይ መርመራ። ሕጂ ግን ድሕሪ እዚ ኩሉ ዓመት፣ 5 ዓመት ሓሊፉ፣ ንብዙሓት ሰባት ምለስዎም ይብሉ ኣለዉ። ኣብ ገሊኡ ሰብ ይግባእ እዩ፣ ኣብ ገሊኡ ሰብ ግን ኣይግባእን እዩ። ብርከ ሕጂ ይምርምርዎ ኣለዉ። እቲ 5,000 ዝሃብናዮም ስኒ ናይ ብሓቂ ነቲ ትካል ድዮም ተጠቒሞምሉ፣ ንምንታይ እዮም ተጠቒሞምሉ ኢሎም፣ ክስታይ መርሚሮሞ ማለት እዩ። ንገሊኦም ሰባት ሕጂ ምለስዎ ይብሉ ኣለዉ። ስለዚ ካብኦም እንድሕር ኮንካ ንዓኻ ጠቓሚ ክኸውን ይኽእል እዩ እዚ ኣኼባ። ካብኦም እንድሕር ዘይኮንካ እዚ መልእኽቲ መጺካ ከዓኒ በጃኹም ኣብ ዝኾነ ቦታ ሼር በልዎ፣ መታን ናብቲ ዘድልዮ ኣካል ቅድሚ እዚኣ 23 ወርሒ 9 ኣኼባ ክትበጽሖ፣ ሓበሬታ ከዓ ዝያዳ ክረኽቡ ተስፋ ይገብር። ከዓኒ ክትዕወቱ ኩላትኩም። ከምቲ ኣነ ብኢንተርነት ዝረኣኽዎ ክንደይ ሰባት ተዓዊቶም ኣለዉ። ድሮ ከማን ብጠበቓ ገለመለ ዝወድእዎ። ገሊኦም ከዓ ገና ኣብ ጭቕጭቕ ኣለዉ ማለት እዩ፣ ከምቲ ኣብ ካልእ ዝተኸታተልክዎ። ስለዚ ኣገዳሲኡ እዚ መልእኽቲ ናብቲ ዘድልዮ ሰብ ክበጽሕ። ኣይ ሆፕ ከዓ ንስኻትኩም ክትሕግዙኒ ናብቲ ዘድልዮ ኣካል ክበጽሕ ማለት እዩ። And by the way፣ እንድሕር ትዝክርዎ ኮይንኩም ኣብ ቴሌቪዥን ኣብ ዜና ከማን ነይሩ። ኣብቲ ግዜ እቲ ከዓ እንታይ ጸገም ረኺቦም ነይሮም ከኣባ ብኢንተርኔት ክንደይ ሰባት ክስታይ ገይሮሞ። ከምዚ ፍሮድ ነይሩ ኣብቲ ግዜ እቲ፣ ስካሚንግ እንታይ ዝበሃል፣ ምሽራጥ ነይሩ። ከመይ እቲ ምሽራጥ ነይሩ እንድሕር ኢልካ ከዓኒ፣ ኣብቲ ግዜ እቲ ገሊኦም ክኢላታት ኢንተርኔት፣ እቲ ናይ መንግስቲ ኢንተርኔት ልክዕ ከም ናይ መንግስቲ ገይሮም ሰሪሖሞ፣ ሽዑኡ ኣብ ጉግል ክትደሊ ከለኻ ናብቲ ሓሶት ኢንተርኔት ትኣቱ ነርካ፣ ኣብቲ ናይቲኦም ዝሽርጡኻ ትኣቱ ነርካ ማለት እዩ። ብጌጋ ክትፈልጦ ግን ኣይትኽእልን ኢኻ ነርካ፣ በርኪ ኩሉ ሓደ እዩ ዝመስል፣ ናይ መንግስቲ እዩ ዝመስል ነይሩ። ኮፒ ገይሮማ እቲኣ ናይ መንግስቲ ዌብሳይት። ሽዑኡ እቲ ሰብ እንታይ ገይሩ? እቲ ሰብ ናቱ ዳታ ኩሉ ኣብኡ ኤንተር ገይርዎ፣ ሽሙ ድዩ፣ ወረቃቕቲ ኣፕሎድ ዝግበር ድዩ፣ ኩሉ ኣብኡ ሓደ ገይርዎ። እቲ ዳታ ከዓኒ እቲኦም ሰረቕቲ ንናቶም ክስታይ ተጠቒሞምሉ፣ ባዕሎም ተጠቒሞምሉ። እቲ ዳታ ፊሽንግ ይበሃል፣ እዚ ዳታ ፊሽንግ። እቲ ዳታ ወሲዶሞ፣ እስኻ ንኣብነት፣ ኦይ፣ እዚኣ እያ እቲኣ ኢንተርኔት ኢልካ ናትካ ዳታ ትእትው። እስኻ ኣብቲ ኢንተርኔት ክትሰዶ ከለኻ ግን ከይተረዳእካ ንሰረቕቲ ትሰዶ ነርካ፣ እቲ ናትካ ያ ዳታ፣ ሽምካ ድዩ፣ ኮንቶኑማ፣ ኩሉ እቲ ዝሓተካ። ሽዑ እቲኦም ሰረቕቲ ተገልቢጦም ኣብቲ ናይ ብሓቂ ኢንተርኔት ናይ መንግስቲ ኣብኡ እትዮሞ። ብኸምኡ ከዓኒ እቲ መንግስቲ ሚልዮናት እዩ ከሲሩ። ዓቢ ስካንዳል እዩ ነይሩ፣ ግን ሓደ ክገብር ኣይከኣለን ነይሩ። በርከ ነብሲ ወከፍ ዝሓተተ ከይመርመሩ እዮም ሂቦሞም። ስለዚ ብዙሕ ገንዘብ ካብቲ ነቲ ህዝቢ ዝተሓሰበ ወይ ነቲኦም ትካላት ዝተሓሰበ ኣብ ኢድ ሰረቕቲ እዩ ኣትዩ። እዚ ከማን ዓቢ ፕሮጀክት ኣሎ ማለት እዩ፣ እቲ መንግስቲ ዝፍትሾ ዘሎ ገና። ብዙሕ ገንዘባት ግን ናይ መንግስቲ ጀርመን ኣብ ሰረቕቲ እዩ ኣትዩ። ንሓፂር ግዜ ዝኸውን ኮንቶ ከፊቶም እቲ ገንዘብ ተቐቢሎም፣ በቃ እቲ ኮንቶ ድዮም ዓፅዮሞ ወይ ካብዚ ዓዲ ድዮም ሃዲሞም፣ ወትኤቨር፣ ሰረቕቲ ብዝተፈላለየ ኣጋባብ ኦርጋናይዝ ዝነበረ፣ ከምዚ ብጣዕሚ ብጣዕሚ ሚልዮናት ገንዘብ ተዓዊቶም ካብ መንግስቲ ሰሪቖም። ሕጂ ኣብዚ እዋን እዚ ከዓ እንድሕር ሓቲትኩም ስለምንታይ እዩ ድሕሪ 5 ዓመት መንግስቲ ጀርመን እዚ ኩሉ ክንሕግዘካ ኢና ዝበሉና ሕጂ ምለሶ ዝብሉና ዘለዉ እንድሕር ኢልካ፣ ቀሊል እዩ እቲ መልሲ። ኣብ ካልእ ቪድዮታት ከማን ይዛረበሉ እየ። ኣብዚ እዋን እዚ ጀርመን ከምቲ ዝነበረቶ የላን። ከምቲ ዝነበሮ ቅድሚ ሕጂ እቶት ናይ ቀረጽ ካብ ዝተፈላለየ ዓቢ ትካላት ከም ቀደሞም ኣይረኽቡን እዮም ዘለዉ። ብዙሓት ዓበይቲ ትካላት ወይ እቲ ናቶም ትካል ብጠቕላላ ቀኒሶም ኣለዉ። ሰራሕተኛታት ክንደይ ኣውፅኦም፣ እቲ ናቶም ቢዝነስ ናቶም ኣብዚ ዓዲ ዘሎ ኣጉዲሎሞ፣ ወይ ድማ ጭራሽ ካብዚ ዓዲ ናብ ካልእ ሃገር ከይዶም ትካሎም ናብ ካልእ ዓዲ ኣስጊሮሞ። ስለዚ ትካላት እንድሕር ብብዝሒ ይኸዳ ኣለዋ ካብ ጀርመን፣ እቲ እቶት ናይ መንግስቲ ከማን እንዳጎደለ እዩ ዝመጽእ። ብቀረጽ፣ ቀረጽ ህዝቢ እዩ እዚ ከም ሓገዝ ዝተዋሃበ እቲ ትካል፣ እቲኦም ኣብ ሽግር ዝነበሩ ትካላት ማለት እዩ። እዚ ከዓ ጎደሎ እቶት ኣለዎ መንግስቲ ክትብል ትኽእል ኢኻ ብሓፈሻዊ። እሱ እዩ ከዓ እቲ ቀንዲ ምኽንያት ከመይ ጌርና ሕጂ ኣየናይ ገንዘብ ክንመልሶ ንኽእል ኢልና ኢሎም ብዝተፈላለየ ኣጋባብ ወይ ሕጊ ዝተፈላለየ ይቕይሩ ኣለዉ። ኣብዚ እዋን እዚ ብዙሕ ሕግታት ይቕየር ኣሎ፣ ወይ ኣብ መደብ ኣሎ ብሕጂ ዝቕየር ሕግታት፣ ስትሪክት ክኾኑ ብኩሉ፣ ብዙሕ ነገር ስኒ ይቕየር ኣሎ። መታን ካብቲ ዘለዎ ጸገም ናይ ቁጠባ ክወፁ። ናይ ፈረንሳ ጉዳይ ትርእይዎ ኣለኹም። ፈረንሳ ሕጂ ብዙሕ ሽግር ኣለዋ ኢኮኖሚክሊ፣ ምሽቶ? ኣብ ከምኡ ከይንወርድ፣ ኣብኡ ከይንበጽሕ ንሕና ካብ ብሕጂ ክንጥንቀቕ ኣለና ኢሎም ብዙሕ ነገር ይቕየር ኣሎ። እቲ ሕግታት ኣብ ካልእ ገሊፀ ኣለኹ። ገሊኡ ሓድሽ ን2026 ተሓሲቡ ዘሎ ወይ ኣብ ካልእ ቪድዮታት ከማን ዝተፈላለየ ኣሎ። እሱኢታት ከዓ ክትግደስሉ ተስፋ ይገብር። እሱ ረኣይዎ። እሱ ጥራይ ዘይኮነ ሕቶ እንድሕር ኣለኩም ኣብኡ ሕደጉለይ። ግን ሓደ ውሑድ ክፍሊት ካብቲ ዝብልዎ ዘለዉ እየ ኣምፅአልኩም ከማን፣ ብርከ ተገዳስነት ብዙሕ የለን፣ ብዙሕ ሰብ ኣይሪኦን እዩ። ሶ ኣየናይ እዩ ኣገዳሲ? እዚኣ ዘምፃ ዘለኹ ይፈልጥ እየ፣ ቀሊል ኣይኮን፣ ሓገዝ ክትኮነኩም እዚኣ ጠበቃ ኢለ እየ እምበር፣ ክሳብ ክንደይ ኣብቲ ሕብረተሰብና ተገዳስነት ዘሎ ስለ ዝሪኦ፣ በቲ ክንደይ ሰብ ይሪኦ ኣሎ እቲ ቪድዮ። ሶ ዝኾነ ቪድዮ ክሰርሕ ከለኹ እስከ ንክንደይ ሰብ የድልዮ ኸውን፣ መን እዩ ኸ ዝግደሰሉ? የድልየካ ይኹን እምበር እንድሕር ዘይትግደሰሉ ኮንካ ከቢድ እዩ። 10,000 ግዜ ቪድዮ ሓድሽ ክትሰርሕ፣ ሪሰርች ክትገብር፣ ልክዕ ክተቕርቦ፣ ፅፉፍ ጌርካ ከዓ ንክተቕርቦ፣ ግዜ ወሳዲ እዩ ኩሉ። ስለዚ ብካልእ ኣጋባብ ከማ ንስኻትኩም ኢንፎርም ክትገብሩ ፈትኑ። ኣብዚ እዋን እዚ ብዙሕ ሕግታት ብሰንኪ ከምዚ ናይ ቁጠባ ሽግር ይቕየር ኣሎ። ተስፋ ንገብር ከዓኒ ከም ገለ መፍትሒ ናይ ኩሉ ክረኽብሉ፣ በርከ ንዕኦም እንድሕር ዘይጠዓሞም ንዓና ከማን ኣይጥዕመናን እዩ። ኣብ ዓዶም ክሳብ ዘለና፣ ንኩላትና ጽልዋ ክገብረልና እዩ ማለት እዩ። ኣንኳይ ንዕኦም ንፈረንሳ ከማን እንድሕር ዘይጠዓማ፣ ንሕና ከማን ናብ መንግስቲ ጀርመን ወይ ሃገር ጀርመን ወይ ኩሉ እቲ ኤውሮጳ ክስታይ ክገብረሉ እዩ። ጽልዋ ኣለዎ። ብርከ ኤውሮጳ ዩኒየን ማለት ከዓን እኳ ኣብ ሽግር ናይቲ ካልእ ሃገር ከዓ እስኻ ከማን ክትካፈል ኣለካ፣ ክፍሌት ኣለካ፣ ክትከፍሎም ኣለካ፣ ክትሕግዞም ኣለካ፣ ግዴታ እዩ። እሱ እዩ ካ እቲ ዩሮፒያን ዩኒየን ነንሕድሕድካ ፋይናንሽሊ ክትተሓጋገዝ፣ ፖለቲካሊ ክትተሓጋገዝ፣ ብኩሉ ኣጋባብ ብከምኡ እዮም ማሕበር ዝበሃሉ። ስለዚ ሓደ ካብቲ ማሕበር እንድሕር ዘይጠዓሞ፣ ከምዚ ቅድሚ ሕጂ ናይ ግሪክ ንኣብነት ብብዝሒ ኣብ ቴሌቪዥን ዝነበረት፣ ግን ካልኦት ሃገራት ከም በዓል ዓዲ ጥልያን፣ ስፔን ከማን ቅድሚ ሕጂ ክንደይ ሓገዝ ተቐቢለን ካብ ዩሮፒያን ዩኒየን። ሕጂ ግን እቲኦም ሓገዝ ዘድልዮም እንዳበዝሑ እንድሕር መፂኦም፣ እቲኦም ሓገዝ ክህቡ ዝኽእሉ እንዳወሓዱ እንድሕር ኮይኖም፣ እሳቶም ንባዕሎም ከዓ ሽግሮም እንዳዓበየ እንድሕር መፂኡ እንታይ ክኸውን እዩ ማለት እዩ? ኩላትካ እንዳደኸምካ ኢኻ ክትመፅእ። ብርከ ከምዚ ዶሚኖ ኤፌክት እዩ። ፈረንሳ ሕጂ እንድሕር ወዲቓ፣ ጀርመን ክንደይ ዕዳ ክህልዋ እዩ ማለት እዩ። እቲአን ክኸፍላ ዝኽእላ ሃገር ጀርመን ጥራይ ኣይኮነትን፣ በዓል ሆላንድ፣ ቤልጅየም፣ እቲኦም ኣብ ዩሮፒያን ዩኒየን ዘለዉ። ስለዚ ጽልዋ ኣለዎ እዚ ኩሉ። እዚ ከዓ ሓደ ምኽንያት እዩ። እሳቶም ሕጂ መንግስቲ ጀርመን ብዝያዳ ዝፅዕር ዘሎ ኣየናይ ገንዘባት ክንመልስ ንኽእል ወይ ኣየናይ ወፃኢ ክንቅንስ ንኽእል ኢሎም ብዝኾነ ብኩሉ ኦፊሳት ይቀላጠፍ ኣሎ ወይ ይፍትን ኣሎ ማለት እዩ። እዚ ከዓ ሓደ ካብቲ ፕሮግራም ናቶም ቁጠባ ናቶም ክዕርዩ ኢሎም እዮም ማለት እዩ። ብብዝሒ ምለሱልና ዝብሉ ዘለዉ ብሕልፊ እቲኦም ኣብቲ ዘይጉዳይ ዘወዕልዎ ነቲ ገንዘብ ማለት እዩ። ግን ዝተፈላለየ ምኽንያት ኣለዎ ስለምንታይ እዮም ዝመልስዎ ዘለዉ፣ እሳቶም ክነግርኹም እዮም ብዝያዳ። ነፍሲ ወከፍ ኬስ ዝተፈላለየ እዩ። ካልእ ምኽንያታት ከማን ክህልው ይኽእል እዩ። ግን ሓንቲ ዓባይ ነጥቢ ኣብቲ ናትካ ቢዝነስ እንድሕር ዘይወዓልካዮ፣ ነቲ ቢዝነስ ናትካ ክትረድእ ኢልካ እንድሕር ዘይተጠቐምካሉ፣ እቲ ገንዘብ ንኣብነት ክትገሸሉ ምስ ፋሚሊ ናትካ እንድሕር ተጠቒምካሉ፣ እቲ ናትካ ቢዝነስ ግን ጸገም እንድሕር ዘይነበሮ ኣብ ግዜ ኮሮና ከማን ስለ እኹል ገንዘብ ዝእቱ ዝነበረ ወይ ቅድሚኡ ወይ ድሕሪኡ ከማን ኣየድልየካን ማለት እዩ። ሓገዝ እዩ ማለት እዩ ከም ሓደ ነጥቢ። ስለዚ ኣይ ሆፕ ክጠቕመኩም እዚ ኩሉ ዝብለኩም ዘለኹ፣ ክትግደስሉ ከዓ ከምኡ፣ ካብ ኩሉ ከዓ ናብ ዘድልዮ ኣካል ክተብፅሑለይ። በርከዚ ቻነል ናተይ ኣብ ብዙሕ ኣይበፅሕን እዩ ዘሎ ገና። እስኻትኩም እሱ ሓላፍነት ክትወስዱ ማለት እዩ። Thank you. Bye. ሰሰናይ ትምነየልኩም። Bye.